ከመይ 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 ኣለኹም ክቡራት ተዓዘብቲ? Welcome back to my channel, ሪሜይ ሪያክት ባዘ ቻነል ማለት እዩ። ሎማዓንቲ ከዓ ሓድሽ ቪድዮ ሒዘልኩም መፅእ ዘለኹ፣ ቲክቶክ ፋኒ ሞመንት ማለት እዩ ሒዘልኩም መፅእ ዘለኹ። ያ፣ ሎማዓንቲ ከዓ ናይ ክልተ ሰባት ስፔሲፊክ ማለት እዩ። ሓደ ወዲ ሓንቲ ጓል እዮም ኣብ ቲክቶክ በቃ ዳርጋ እንድዒ ፍቕሮም ኣብ ቲክቶክ እዮም ዝገልፅዎ ዘለዉ ማለት እዩ ብሓፂሩ። እንድዒ ፍቕሪ ሒዝዎም፣ I don't know man፣ ይፀርፋ ገለመለ፣ በቲ ሓደ ወገን ከዓ ምሻሎ እንድዒ ናይዚኦም ጉዳይ በቃ ንዓይ ተርዳእንን። እቲ ወዲ ሽሙ ኣይንፈልጦን እየ ግን ዩቱበር እዩ። ኦኬ፣ እቲ ሓንቲ ግን ኣብ ቲክቶክ እያ ንዝፈልጣ። ሶ ናይ ክልቲኦም ኮምፒሌሽን እየ ኣምፂአልኩም ዘለኹ። ኩሉ ፉል ኣይረኣኽዎን ግን ብሓባር ንኸይድ ንርኣዮ። I don't know, man. ኣሜን። እዚኣ እታ እዚ ንዓይ ዘሰልችወኒ ኣብ ቲክቶክ ማለት እዩ፣ ገሊኦም ክገብሩ ከለዉ። ኦኬ፣ ግን እዚኣ እታ ጓል የላሊኒ እዮም ዘለዉ ብሓፂሩ ማለት እዩ። ኦኬ። አይሽ ቶክ ቶክ ነው እኮ አንቺ ወራዳ። ሌላ ጊዜ፣ ሌላ ጊዜ እኔ በደንብ አድርጌ እነግርሻለሁ። 100% ትፈልጥዎ ኢኹም ነዚ ወዲ። ኦኬ፣ ሽሙ ይፈልጦን እየ። ሽሙ ትፈልጥዎ ተኾንኩም ኣብ ኮመንት ፀሓፉለይ ማለት እዩ። I think Daddy and Mommy ገለመለ እያ ትበሃል እታ ናቱ ቻነል ማለት እዩ። ኦፍ ኮርስ ሽሙ ኣይኮነን። እዚ ሕጂ ኣብዚ ኣምሓርኛ እየ ክዛረብ። ኦኬ፣ ኣነ ወላ ሓንቲ ይፈልጥ እየ ኣምሓርኛ። ገሊኹም ኣብ ኮመንት ዝርዳእኩም እንተኾይኑ ማለት እዩ ትራንስሌት ግበሩለይ ኢኹም ኣነ ክርዳእኒ። ኦኬ። ሌላ ጊዜ ከኔ ጋር ወይም ፎቴ ለጥፈሽ የምትሰድብኝ ወይም ቆሎ እየበላሽ እዛ ፎቶ የኔ የምታርጊ እጥብ አርጌ በደንብ ነው ማጥብሽ። እጥብ አርጌ ነው የምሰጥሽ። አንቺ ወራዳ፣ ወራዳ። ይሄ አንቺ ምን ትመስያለሽ? እንደዚህ ትላል። ምን ይመስላል ይሄ? ጊጸው ጊጽ ጊጽ የሆነሽ ዝም ብልሽ ፈጭጭ። ዘሕምም እዩ man። ወራዳ፣ ወራዳ ነሽ በእናትሽ። እንደ ድንሽ እንደዚሁ ብለሽ ምንም አታስብም እኮ አንቺ። ትበሊያለሽ፣ ቆሎ ትቆርጥሚያለሽ፣ ከዛ ትተኝ። ኦኬ፣ መስለኒ እዚኣ ተረዲኒ። ንስኺ እኮ ዋላ ሓንቲ ትሓስብን ኢኺ። ስቕ ኢልኪ ቆሎ ዶ ገለ ትበልዒ ገለ መለ እዩ ዝብላ ዘሎ እሞ አለሽ። ንሰብ ከምኡ ጌርካ ክትፀርፎ በአማርኛ ነው የምሰድብሽ። አንቺ ገጋማ ምንም አታውቂም እኮ አማርኛ። አማርኛ እኮ ምንም አታውቂም። አንቺ የፈጨጭ ፊት፣ ቆሎ የሚመስል ፊት እዚሽ ዝም ብለሽ ለኔ ትሰድብኛለሽ። ደግሞ ነግርሻለሁ፣ ይሄ ቪዲዮ ፖስት ያረክሽ ይሄ ሁሉ ሎሽን ታርጊያለሽ። አዛ በለዛ እኔ ታቀኛለሽ አይደል? ሕጂ ኸዓ ኣብዚ ንጉሰ ኢላ ኸዓ ትደርፈላ ሕጂ ሓሊመልካ ኢላ። ኣነ ፍቕሪ ሎሚ፣ ፍቕሪ ሎሚ። ኣብ ዓራት ተጋዲመ ሓሊመልካ ተወዲ ዘይከምቲ ኢትጋ። ብጀካ ዓይነይ ዘይጥምቶ የለን የለን ናብዛ ኣጥፋእቶ ንፍቕርኻ። ሕጂ ኣብዚ ቲክቶክ ከምዚ ገይራ ትሰዶ ዘላስ እንታይ ማለት እዩ? በቲ ባክግራውንድ እንታይ ማለት ክትብል ስለ ዝደለየት እዩ? በጃኹም ኣብዛ ንዓይ ርድኡኒ ኢኹም ፕሊዝ። እንታይ ኦኬ። ከፍለሉ ዋጋ ናፍቆተይ ክፍውስ ዋጋ ኣድሕነኒ ካብ ሓደጋ ብፍቕርኻ ተዋሪ ዓቢደ ዘይርስዖ ናብ ስራሕ ከይደ ግደፍ ግደፍ ኣይተሳቕየኒ ብሰንክኻ ስእኖ። ኣበይ ኣሎ እዚ ኩሉ ክትፀርፋ ፀናሕካ? ሕጂ ላ እንታይ እዩ ናብ ልብኻ መሊስካ? ወይ እንታይ እዩ ሓሳባትካ ለዊጥካ? እንታይ ሕጂ ንዓይ ደርፈላ ዘሎ ናይ ክሳይ ማለት እዩ። እቲ ኩሉ ዝፀረፋስ ተረሲዑ እዩ። ዋላ ኣፉ እሰርዎ ኢልካዮም ኣይሰምዑኻ፣ ኣንታ ኣፍኹም ኣሰርዎ ዶ ምሓሸይ? ኣንታ ከመይ ኢሎም ይሓድሩ እቶም ስድርኡ ምስኡ? ውይ፣ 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 ከመይ ኢሎም? What? እቲ ኦክያለ እቲ ገለመለ ከም ሓንቲ ዓባይ ሰበይቲ ትመልሶ ኣይትመስልን። Oh man, man. እዚ ውይ፣ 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 ሽጥዎ ኢልካዮም ኣይሰምዑኻ፣ ዋላ ኣፉ እሰርዎ ኢልካዮም ኣይሰምዑኻ፣ ኣንታ ኣፍኹም ኣሰርዎ ዶ ምሓሸይ? ኣንታ Okay, man. ከመይ ኢሎም ይሓድሩ እቶም ስድርኡ ምስኡ? ውይ፣ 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 ከመይ ኢሎም? ጫምኡ እኮ እዩ ዘውፅኦ ዘሎ። ኩሉ ወዲኣቶ ናቱ ክስትሙ ትሪም ኣለኹ። Oh man. ቀጭፍ መዓኮር ክበሃል ኢልካስ ክንድዚ? ኣነሲ እቲ ናይ ሰብ ኣተሓሳስባ እኮ እዩ ዝገርመኒ ብእውነት። ብጣዕሚ እዩ ዝገርመኒ። Oh man. ንእሹ ትምስያ ኣተ በቃ ወዲኣቶ እያ ክስትሙ። እዋይ እዋይ። ሓምሻይ ዲዚ ኣታ ርእይ እቲ ድሕሪት ዘሎ ርእዮ። እንታይ እዩ? ቱፍ ቱፍ ኣሎ፣ ቱፍ ቱፍ ቱፍ። እዚኦም ኡፍ በሎም ጥራሕ። ኡፍ፣ ጡፍ ጡፍ፣ ዓኽ፣ ጡፍ ኢኻ ትብሎም ነዚኦም። ርእዮ እሞ ኣቲ ቁሩብ ቁሩብ ኣይሓፍርን። ወረገ ናይ ኤርትራ ሙዚቃ ከዓ ዝስዕስዓልካ ወረገ። Man, come on, man. ቦና እዚ ዲስጋስቲንግ ሰብ እዩ ማን፣ ዲስጋስቲንግ ሰብ ማን። I don't know man. ኤርትራውያን ምስኡ ፍሬንድ ኣለዎ፣ ፍሬንድ ኤርትራውያን ንሶም እውን ከምኡ እዮም ክኾኑ ዘለዎም ፍሬንድ ተሃልይዎ ኤርትራውያን። እዚ እዚኣ ነይራ ማለት እዩ። ምናልባት ኩልኹም መብዛሕትኹም ትሓቱ ትኽእሉ ኢኹም፣ ንምንታይ እሞ ነዚኦም ክልቲኦም ኣምፂኦም ኣብዚ ገልመለ ገልመለ ገልመለ፣ ፋኒ ክኸውን ድዩ ገለመለ ኢልኩም ኣለኹም። በቲ ሓደ ወገን ንፋኒ ክኸውን ገለ ኢለ የምፀዮም፣ በቲ ሓደ ወገን ግን ሓንቲ ገለ ዓይነት ሜላ እዮም ተጠቒሞም ክልቲኦም ማለት እዩ። እታ ጓል ንዕኡ ምናልባት ገለ ኢላቶ ትኸውን ኣብቲ ስቶሪ፣ እሶም እዮም ዝፈልጥዎ ዝኾኑ። ግን ክልቲኦም እዚ ከምዚ ኣብ መንጎ ናቶም ኣብ ናቶም ነናቶም ቻነል ግን ብዛዕባ ነንሕዲኦም ዘውርድዎ እንተኮይኖም ኣተንሽን እዮም ደልዮም። ኣተንሽን ከዓ ካብ መን ክትብሉ ተደሊኹም ከዓ ካብ ህዝቢ። ሕጂ ሞር ኣተንሽን ህዝቢ እንድሕር ተሃልይዎም ሞር ሰባት ከዓ ይርእይዎ፣ ሞር ሰባት ከዓ በቃ ምሻሎ ክርእዩሎም ኣብቲ ካልእ ኣክቲቪቲ ሶም ዝገብርዎ ብሓፂሩ ማለት እዩ። ካልኦት ዘውርድዎ ገለመለ ማለት እዩ። So እሳ ሓንቲ ሜላ ተጠቒሞም ማለት እዩ። ኣነ ኢንትረስቲንግ፣ በቲ ሓደ ወገን ከምዚታት ክጥቀሙ ከለዉ በቲ ሓደ ወገን ከዓ ሪኢኹም ኣለኹም ናይ ቆልዑት እዩ። ከማን ከምዚታት ክገብሩ ከለዉ ብፍቕሪ ገለ መለሲ ንጉሰይ እቲ ከዓ ንግስተይ ዶ ኩዊን ዶ ገለ እንታይ እዩ እዚ? እንታይ እዩ እዚ? ክፀርፋ ፀኒሑ ፅንሕ ኢለ ከዓ ተለዊጡ ከማን ግን ያ እዚኣ ነራ መደበይ ማለት እዩ። ኣሃይ ኩልኩም ደስ ኢላትኩም እስካብ ሕጂ ትሪኡ ዘለኹም ማለት እዩ። ብጣዕሚ የመስግነኩም። Thank you so much ማለት እዩ። Yeah, see you next time. Bye.